በወታደራዊ መስክ ጀግናውን ኮሎኔል በዛብህ ለኢትዮጵያ ያበረከተ ህዝብ ነው። ጀግናው ኮሎኔል በዛብህ የጀመረውን ጀግናው የሀዲያ ወጣት ያሳካዋል። ትሪዎ ዘለኹም እዚ ዲቕ ዝበለ ናይ ኩናት ጎስጓስ አብይ አሕመድ ንከባቢ ክርብሽ ዘይኮነን ኣብ ኤርትራ ይጥቀንዳ ቴንሽን ናቱ ክበሃል ከሎ ካብዚ ዝብገስ ኮሎኔል በዛብህ ዝበሃል መጀመርያ ኣብ ግዜ ሰውራ ብጭካነ ንሰውራ ኤርትራ ንምድር ዓም ክጭፍጭፍ ኢሉ ዝመፀ በትር ናይ ሻዕብያ ረኺባቶ ካብታ ነፋሪቱ ወዲቑ ሻዕብያ ሒዞም ማሪኾም ነይሮም። ግን ሰብኣውነት ስለ ዘሎ ከም ካልኦት ኣማይት ኣሽሓት ኢትዮጵያውያን ሰዲዶሞ የግዳስ እቲ ሓቀኛ ባሕሪ ናይ 4 ኪሎ ስለ ዘንፀባርቕ ንሱ ኣብ 98 ድማ ገለ ካብቶም ቀዳሞት መስመራ ንክድብድብ ኢሉ ዝመፀ ሰብ እዩ ነይሩ። ኣብኣ እውን በንቂሮም ሒዞሞ ድሕሪኡ እንታይ ከም ዘጋጠመ ኣይፈልጥን እየ። it doesn't even matter ምክንያቱ ብዓይኒ ሕጊ ናይ ውትድርና እውን ካልኣይ ግዜ ክትሃርብ ኢልካ ተመፂኻ ከቢድ እዩ ውሳነ ናትካ። ስለዚ ነቲ ሰብ እቲ እንታይ ዝብሎም ዘሎ ንሱ ንዝጀመሮ ታሪክ መንእሰያት ናይቲ ዓዲ ክቕፅልዎ እዮም። ብኻልእ ኣዘራርባ ክልተ ግዜ ንህዝቢ ኤርትራ ንክድምስስ ቃልሲ ህዝቢ ኤርትራን መሰል ህዝቢ ኤርትራን ክሓቅቕ ኢሉ ክድብድብ ንዝኸደ ከም ጅግና ገይሩ ነቲ ናቱ ተልእኾ ደቂ ዓዱ ክፍፅሞ እዮም ክብል ከሎ ኣብ ልዕሊ ኤርትራ ዘለዎ ኩነታት እዩ። መንግስቲ ኤርትራ ተሪር መልሲ ይብዎ ኣሎ ፅነ ኢለ ከስማዓኩም እየ which is really important because it needs to be answered። ግን እዚ ሓደ እዩ። ካልኣይ ድማ ስምዑለይ ናይዚኣቶም ለንቀነ ዓጢቖምልና እዮም ዘለዉ። የኤርትራ አካል አልነበረ። አሰብ የወሎ አካል ነው። አሰብ የኤርትራ አካል አልነበረ። አሰብ የወሎ አካል ነው በነበረው የክፍለ ሀገር ክፍፍል ማለት ነው። እንዴት ሆኖ ነው ነገሩ በሙሉ የተገለባበጠው? ለራሴ የማይገባኝ መበል ካልኣይ ምሩኽ ኢኹም ትሪኡ ዘለኹም መበል ካልኣይ ምሩኽ ንኤርትራ ዝክሕድ ዘሎ ኣባዱላይ ዝኻ ገለ ካብቶም ኢሊት ናይ ኦሮሞማ ኦፒዲኦ ዝበሃሉ ፖለቲከኛታት ንዓቢ ድማ ገለ ካብቶም መምህሩን ሊቁን ዝነበረ እዩ። ከም ትሪእዎ ዘለኹም ዓሰብ ናይ ኤርትራ ኣይኮነን ናይ ወሎ ኣካል እዩ ነይሩ ይብል። ወሎ ዶ ዋላ ቆሎ ዝብሎ ዘሎ ዲክታተር ናቱ ወይ እውን ጨኳኒ ገዛኢ ዝነበረ ናይ ደርጊ መንግስቱ ሃይለማርያም በዓሉ መቂሉ ዝፈጠሮ እዩ። ኤርትራ ግን ኣብ ዘበነ ደርጊ ኮነትን ቆይማ በዓል እዛ በይ ክበፅሕዎ ትርእሶም ኣበዮም ከነይሮም ቅድሚ 30 ዓመት ሎሚ ተመሊሶም ኣብ ኣርጋኖም ተፀይቆም ዘይከውን ዝዛረቡ ዘለዉ። ስለዚ እቲ ኣጀንዳ ክንምንታይ ኣብቲ መሓውር ናይቲ ናይ ኦሮሞ ኤሊት ኣትዩ ከም ዘሎን ዓሰብ ታኡንኮ ትኬት ናትናያ ዓሰብ ትብል ፕሮፓጋንዳ በኣ ጌርና እንተዘይድሕና ክንድሕና ይንኽእል ኢና ኢሎም ወዲኦም እዮም። ክሳብ ሕጂ እቲ ዲጋ ናይ ገርዳ ፅኒሕና ኣባይ እናበልና ተሓባባና ፀኒሕና ሕጂ ታኡንኮ ንኢትዮጵያ ሓድነት ንክንሕሉ ተኮይና ዓሰብን ኤርትራን ዝብል ጎስጓስ ኢና ክንገብር ዘለና ኣብኣ እዮም ነቂፆም ዘለዉ። ስለዚ ከም ትሪእዎ ዘለኹም እዚ እውን ተመሊሱ ኣብ ጉዳይ ናይ ዓሰብ ናይ ኤርትራ ይኮነትን ናይ ወሎ እያ ነይራ ኢሉ ሕጂ ካብ ድቃስሖም ዝተበራበረ ኢና ንዛረብ ዘለና። ድሓን ናይ ዓሰብ ጉዳይ ቀስ ኢሉ ክበርሃልካ እዩ እንታይ ምዃኑ ኣጋ ወጋሕታ ይፍክሩ ስለ ዘለዉ እንታይ ክኸውን ይኽእል መፃእዮም ዶን ነው። ከምዚ እዋን ኣይትፍክርን ኢኻ ከምዚ እዋን ቁርብትለይ ርግእ ኢልካ ክትዛረብ ዝግባኣካ። ምክንያቱ ወላቕ ሰንከልከል ዝብል ዘሎ ስርዓት ዘለዎ ከምዚ አይነት ፈኸራታት ከመይ ገይሩ ከምብሮም ይኽእል ኣብቲ ሃገር አይደን ነው። ይሄ የሆነበት ዋና ምክንያት ሁሉም አጀንዳውን ተጠቅሞ እቺን ሀገር ለድህነትና ለእርስ በርስ ሁከት ዳርጓት እንዲቀጥል ስለሚፈልግ ብቻ ነው። እየፈለጉ ህዳሴ ተመርቋል። ምንም አማራጭ የለው። እየፈለጉ መንግስታችን እጅንታይም ዝብል ዘለዉ ንሕና በቃ ንሕና ኩሉ ነገር ክዘርጉናን ከባላሽውና ናደለዩ ከለዉ ንምዕብል ስለ ዘለና በቃ ኣዝዮም ቀኒኦም ሓሪቆም ስለ ዘለዉ እዮም ከም ዝገብሩና ዘለዉ እዮም ዝብሉ ዘለዉ። ኣትም ሰባት ዓድኹም የልምዑ ማዕብሉ ገስግሱ ንዓና ዝምልከት ጉዳይ ኣይኮነን። ጉዳይኩም ይሱ ብዛዕባ ጉዳይኩም ብፍላይ ብወገን ኤርትራ ዝግደሰልኩም ሰብ እውን የለን። ድሕሪ ክትምዕብሉ መንገዲ ሒዝኩሞ ዘለዎም ዘማዕብለኩም እንተኮይኑ ሽፋ ይግበረልኩም። ኣብዛ ጉዳይና ኣይተቕረቡልና ያተ ጉዳይ 10 ግዜ ኤርትራ ከም ዝገብር ገንዘብ ሕልፍ ሓሊፎም ሕጂ ኤርትራ ካብ መሬትና ክትወፅእ ኣለዋ ክብሉ ጀሚሮም ኣለ። እሱ ድማ ንምንታይ እዩ ውግን ንምጅማር ዝጥቀምሉ ታክቲክ ምዃኑ። ስለዚ እዞም ሰባት እዚኣቶም ይህወፁ ኣለዉ። ስለምንታይ ድማ ዝህውፆም አካል ብድሕሪት ስለ ዘሎ ይከርየኩም የሱ ናይ መወዳታ እዚ ስምዕዎ እቶም ምሩኻት እዮም ገዲዶም ዘለዉ። አሁን ያልገባቸው ነገር የኤርትራ መንግስት የኤርትራን ህዝብ አይደለም የምለው የኤርትራ መንግስት ያልገባው ነገር አማራ ክልል ይሄን በመፍጠሩ ትግራይ ይሄን በመፍጠሩ ኦሮሚያ ውስጥ ይሄን በመፍጠሩ
በአፋር ዞን የፈጠረና ኳሷን ለኢትዮጵያ የሰጠ ይመስለዋል። ያ ሞኝነት ነው። እንደሱ አይደለም። ይሄ ኳስ ለኢትዮጵያ የተሰጠ ነገር የለም። መታወቅ ያለበት 130 ሚሊዮን ህዝብ ያለበት ሀገር ነው። ለሁሉም የየራሱን ረመዲ አስተካክለ ከም ትሪእዎ ዘለኹም ሊቅ እንዲ ክቅየር ደልዩ ዘሎ ባሻይ እንታይ ዝብል ዘሎ ኤርትራውያን ዘይተረድኦም ሓደ ነገር ኣሎ እዩ ዝብል ዘሎ ንሱ ድማ መንግስቲ ኤርትራ ንህዝቢ ኤርትራ ኣይኮንኩን ሕጂ ኣኽር በሊሑ ማለት ብፖለቲካ ንህዝቢ ኤርትራ ኣይኮንኩን መንግስቲ ኤርትራ ዝዛረብ ዘለኹ እዩ ዝብል ዘሎ ስለዚ መንግስቲ ኤርትራ ሲ ነታ ኩዕሶ ናይ ዕግርግር ኣብ ኣምሓራ ዕግርግር ስለ ዘሎ ወይ ኩናት ስለ ዘሎ ትግራይ ከምኡ ስለ ዘሎ ኣብ ኦሮሚያ ከምኡ ስለ ዘሎ ሲ ኣብ ኢትዮጵያስ ባፈር ዞን ወይ ከዓ መከላኸሊ ቦታ ገይሩ እታ ኩዕሶ ናባና ከም ዘሰጋገራ ገይሩ ዝሓስብ ዘሎ እዚ ግን ፍፁም ትርጉም ዘለዎ ኣይኮነን ዕሽነት ጥራይ እዩ ዝብል ዘሎ ምክንያቱ 130 ሚሊዮን ዘለና ኢና ንሕና ድማ በቲ ነምሓራ እናተዋጋእና ንትግራይ እናሃረምና ከለና ንኦሮሚያ እናተዋጋእና ከለና ንኤርትራ ዝኸውን ሰራዊት ንክንገብር ወይ እውን ሓያል ወታደራዊ ዓቕሚ ጌርና ንክንቅፅል ዝኽልክለና ሓይሊ የለን እናበለ እዩ ዝፍክር ዘሎ he knows this ፅቡቅ ገይሩ እዩ ዝፈልጥ ካብ ጎረሮ ንላዕሊ ይዛረብ ከም ዘሎ because 130 ሚሊዮን እዩ ዘለካ ዋላ 130 ቢልዮን እዩ ዘለካ መጀመርያ ገዛኻ ኢኻ ተፅሪ ኮሚቴ ሎጂክ ዝሰርሕ መጀመርያ ገዛኻ ኢኻ ተፅሪ ገዛኻ ከተፅሪ ዘይምኽኣልካ 130 እንዲኻ ዋላ 190 ኣይኮነን ተገዳሲ ኣብ ገዛኻ ዘሎ ፀገም ክትፈትሕ ዘይምኽኣልካ ሓይሊ ስለ ዘይብልካ ኢኻ ሓይሊ ድማ ፖለቲካ ክኾን ይኽእል ወታደራዊ ክኾን ይኽእል ብፖለቲካ ይከኣልካ ፈኪርካ ወታደራዊ ፈቲንካ ብክልቲኡ ይከኣልካ እዩ ቅድሚ 3 ዓመት ፋኖ ንእሽተይ ጉጅለይ ነይሩ ሎሚ ገበል እዩ ኮይኑ ሸነ ኖርማሊ ነይሩ ሎሚ ገቢሎም እዮም መና ገቢሎም ናትኩም ሕምቀት ያገቢሎም ስለዚ እዞም ሰባዚያቶም ዝገብርዎ ዘለውን ዝኸድዎ ዘሎ ኩነታትን ሸለል ኢልካ ትርእዮን ረጊፅካዮ ክትከይድ ትኽእል ነገር ከም ዘይኮነ ኢና ንርኢ ዘለና ስለዚ እዚኦም ሰባዚያቶም ኤርትራ ምሕረት ጌራትሎም ኤርትራ ሓለፋ ጌራትሎም ኤርትራ ፅቡቅ ጌራትሎም ሓቲ ሰባት እዮም እዚ ሕጂ ስለምንታይ እዮም ዝህወፁ ዘለው እንታይ እቲ ዝህውፆም ዘሎ ሓይሊ እንድሕር ኢልካ ምክንያቱ ኣብ ካልእ ቦታ ገጭፍ ኩናት ጀሚሩ ስለ ዘሎ እቲ ኩናት እቲ ድማ ንዓታቶም ከርባሓና ዝኽእል ክፋል ኣለዎ ብኻልእ ድማ ዝደፍኦም ሓይሊ እውን ኣለዎ ምክንያቱ ምዚ ብዙሕ እዮም ዘተሓሕዝዎ ዘለው ተጓዙት ፕሬዝዳንት ኢሳያስ ከሀገሪቱ መሪዎች ጋር አሰብን በተመለከተ ውይይት እንደሚያደርጉ ተነገረ። ከብልጽግናው አገዛዝ ጋር ውጥረት ውስጥ የገቡት የኤርትራው ፕሬዝዳንት ኢሳያስ አፈወርቂ በዙሪያቸው ካሉ ሀገራት ጋር ያላቸውን ግንኙነት በማጠናከር በ2 ወራት ውስጥ ሶስተኛውን ይፋዊ ጉብኝታቸውን በሳውዲ አረቢያ ለማድረግ ሪያድ ገብተዋል። የአፍሪካ ቀንድ ጉዳዮች ምስራቅ ቀዝቃዛ ጦርነት መነሻ ምንድነው? አሁን የአረብ ሀገራቱ በሙሉ ለዘመናት የከበሩበት የነዳጅና ጋዝ ዘርፍ በአየር ንብረት ሕጂ ከም ትሪእዎ ዘለኹም ዓብይ ትንተናን ዓብይ ዘረባን እዮም ጀሚሮም ዘለዎ ምክንያቱ ጉዳይ ናይዚ ዓረብ ጉዳይ ትዛዓብየ ፀገም ንሱ እዩ ኣብ ዝብል መደምደምታ ናይ ፕሬዚደንት ኤርትራ መገሻ ድማ ከም ሓደ ዓብይ ኣጀንዳ ብርግፅ ኣብ ኣጀንዳ እንድዩ ወላ ሓንቲ ክውስኸሉን ክጎድለሉን ዝኽእል ጉዳይ ኣይኮነን ግን ከም ሓደ ዓብ ነገር እዮም ኣለዉ ቅድሚ ንዑ ምርኣይና ግን ኣብ ጉዳይ ናይ የመን ዘሎ ንእሽተይ ንስማዕ ናበይ ገፁ ይኸይድ ኣሎ እቲ ጉዳይ ናይ የመን እስከ ስምዑ ብዚ happens now. As the SDC looks to expand and consolidate its hold over the now at pretext act against the Yemeni government and the militias holding the oil fields, something they'd likely wanted to do for quite a while, but had lacked justification for, considering the bloodshed that such an effort might involve. On the following day, December the 3rd, the SDC's shock offensive started in earnest that their target wasn't just the Masila oil fields. Instead, they focused on the city of Sayun, pre-war. እንታይ ዝበሃል ዘሎ እዞም ወታደራት ናይ ብኢማራት ዝድገፉቶም ኤስዲሲ ዝበሃሉ ዘለዉ ሓይልታት እናስፋሕፍሑ ይኸዱ ከም ዘለውን ቅልጡፍ ዝኾነ ምንቅስቃሳት ይገብሩ ከም ዘለውን ስዑድያ ድማ ኣብ ናይ ብሓቂ ወታደራዊ ስጉምቲ ንክትወስድ ኣብ ምድላው ከም ዘላ ዝገልፅ ሓበሬታ ካብ መዓልቲ ናብ መዓልቲ ይወፅእ ኣሎ እዚ ከዓ እንታይ ዘርእየካ እቲ ጉዳይ ኣብ መንጎ እዚኦም ሓይልታት ዘሎ ኣብ መንጎ እዚኦም ኣብ ጉዳይ የመን ዘሎ እቲ ንዓኒ የመን ናብ ከምዚ ኩነታት ዝደፍኣ ዘሎ ሓይሊ ተመሳሳሊ ሓይሊ ንኣብይ ኣሕመድ ዝዝውሮ ዘሎ ሓይሊ ስለ ዝኾነ እዩ ተመሳሳሊ ሓይሊ ኣብ ሱዳን ብዙሕ ምንቅስቃሳት ዝገብር ዘሎ ሓይሊ ስለ ዝኾነ ተመሳሳሊ ሓይሊ ኣብ ሶማልያ ዝኸይድ ዘሎ ኣብ ሊብያ ዝኸይድ ዘሎ ኩነታት ተመሳሳልነት ኣለዎ ስለዚ ንኣብይ ኣሕመድ እዞም ሰባት እዚኣቶም ሃየ ተበገስ ዝብልዎ ዘለዉ ይመስል ንሱ ግን ብኣፉ ዳይ ተበጊሱ እምበር ብግብሪ ክብገስ ዓቕሚ ከም ዘይብሉ ነጊርዎም እዩ ብዙሕ ግዜ ዝበሃል ኣካል ናይቲ ዝግበር ዘሎ ድማ ንስዑድያ ኣለርት ልክዕ ከምዚ ናይ
ናይ ተንስ ደወል ተደዊልሎም ኣሎ ከም ዝኾነ ይስማዕ ዘሎ እዚ ኸ ብመንገዲ ሱዳን ዝግበር ዘሎ ብመንገዲ የመን ዝግበር ዘሎ ንስዑድያ ክልቲኡ ተመሳሳሊ ሓደጋ እዩ ኤግዛክትሊ ንኤርትራን ተመሳሳሊ ሓደጋ ስለ ዝኾነ ካብዚ ሕጂ ኣብዚ ሓደ ሪፖርት ወፂኡ ነይሩ ከተሓዘልኩም መንታን ምክንያቱ ብዓብዩ ናይ ወታደራዊ ጥራይ ዘይኮነስ ናይ ቁጠባውን ናይ ስትራቴጂን ኩናት እውን ስለ ዝኾነ ዝንሪኦ ዘለና እንታይ እዮም ዝብሉ ዘለው UAE to the Gafazala STC militia are pulling their forces out of several areas in Yemen, Hyderabad, and redeploying toward this Shabwa. Captain Jirma Tawasaki, Mix Asati Gabram Zalone. Meanwhile, Saudi as the Gafutum NSF units are moving large numbers of their troops into the region, particularly across the Wadi Hadramaut. Jadan and Rizalana, Kilikium Hailatat. وتهدراوي من قصاص ناتهم ان حيلن نعبيان يخيط كم زلو يزن غرزلو ميليشيا صار بولينج اوكي ابزي بفيديون بسلن زتتك ابزو حبريتاتات يوصخم زلو يم زري زلو انتاي زنغرا كازخا كونتات نايزيوم كلت هاجرات اب يمن تي بروكسي وور بمعدم متمماتن مفررهن حليفو نابسقم تغصو يخيط كم زلون اتس ا ماتر اوف تايم زبال زلو اب عبي وتهدراوي قدم كأتو كم زخلو إذا خانتاي زريكا إمارات نسعوديا كنتاتا جمجيما حسيبة السلاسلة توصل زلاس قمتيا سعوديا أبقى طبعا كتتكر سلة دل زلا أبتنا إنفستمنت كالن نعدا نم معبال بزع سرح كتسرح تدل سلا زلا أبزع أنا أتيوز اللغة قيم كتعت وني تخلنيا وي وين كتفتن دا تخلن بر كندناتي درجة sophisticated بزخونة منقدي كتعاتوا اي تخلنيا ابزبل قمقام ودي قومكم زلوي سلازي امارات بسعوديا امع بالك قديمو ما يمزلو سعوديا حجيا كتركب تفتن دلا ازياتهم قل نزو كونتات زي نوح تمكرو غيرنا له سلازلنا ازي حجي زلنا غزيه دما دونالد ترامب بايدنا سلازلو كالا امارات خنركباي نخلينا اسرائيل كل عينت حقتات ناي كوينات يكون ناي سبعه مسلات رجيت اتو سلاز خدت اسرائيل دزارب حيلي دما سلازي تراي نحنا دما طومون كوز حجزنا يعني اسرائيل سلاز قلنا اسرائيل شفان كتقبرلنا دونالد ترامب دما ገንዘብ እንበር ካለ ዘገዱ ሰይኮነን ሰብአውነትን ገለን አብናቱ ርእስ ቦታ የብሉን ስለዚህ እዛ ዓድል እዚያ ተጠቂምና አጀንዳታት ናትና ንቅድሚት ክንደፋ ኣለና ዝብል ታክቲክ ኢና ንርኢ ዘለና ውፅኢት ናቱ ድማ ኣብ ብዙሕ ቦታታት ተመሳሳሊ ስጉምቲ ክንሪኤሉ ንኽእል ጉዳይ ኣሎ ኣብይ ኣሕመድ ድህውፆ ዘሎ ብናተይ ገምጋም ምዝ ዝተሓሓዝ ኣለዎ ኣነ ጥራይ ኣይኮንኩም ከም ዝብል ዘለኹ ኣብዚ ስምዕዎ ወላ ብዙሓት ካልኦት እውን ኣብ ተመሳሳሊ መደምደምታ በፂሖም ከም ዘለው ይርኢ ኣለኹ የሱዳን ፈጥኖ ደራሽ ኃይል በምስራቃዊ ሱዳን በብሉ ናይል ግዛት በኩል በሱዳን ጦር ሰራዊት ላይ ጥቃት እንዲከፍት የማሰልጠኛ ካምፕ ፈቅዳለች በማለት የሱዳኑ ወታደራዊ ባለስልጣን ለአልጀዚራ መግለጫ ከሰጡ በኋላ በምስራቃዊ ሱዳን አዲስ የውጊያ ግንባር ሊከፍቱ ማሰባቸውን በይፋ ተናግረዋል አልጀዚራ كم تريو زلهم إذا قد عايزي كاب جزين أب جزين ريو زلناينا تزي هذا أبزي كنت سلسلة تذكريكم مغنياتو كال ريبورتون وسيسل زلوا أبزي بنالبات حلفين نخص معكم زي بتدقق ممكن ريو أنا هنا قينو إمارات أبي إثيوبيا بمنقد أبتي بين شانغول زبهال أبدو السودان أزجع وتدرى مع عسكر كت كفت كم تدل زلان السودان دما زي قد عايزي هذا قاس لزخونا نعاه نزي قد عايزي نمكتا حدا مسير ترى قينا عبي نتزل وتهدرا سلطنا مسير ترى كتسفحوا مخانا زقلس حبريت هاي وصل له كلا يدما نساون ابتبوتاتي وتهدرا متقع تقبر كم تخلت دالهم زلا سلازي اثيوبيا من السودان كالو كوينات كتكايدو له زخل كونتات الله سلازي ابزو وانزي نفانو كوهاب زخل حاجز دي كال بزعبي ملقدي كغبروا له زخل كونتات ነገር ሆኖ አዲናቸው ኢማጂን ከአብይ አህመድ ጥቃት ለማምለጥ እንኳን ገብተው ከሆነ አሃዲናቸው ምናምን የሚላቸው ዘመቻ ሲያስከፍት ነበር አገር የሸጣው ነው ሉዓላዊነት ያስደፈረው ማን ነው ከሃዲው ማን ነው ባንዳው ማን ነው እንዳለ ኦህዴድ የገባበት ሁሉ በጦርነት ቀውስ የታመሰና
ልንወጣው የማንችል ከባድ መከራ ይዞ አብዱል ፈታህ አልሲሲ ኢትዮጵያ ላይ ወታደራዊ ጥቃት የመፈጸሙ ነገር ይቅርብን ስለማለታቸው ተሰምቷል። ግብጽ ከህዳሴ ግድብ ውዝግብ ጋር በተያያዘ በኢትዮጵያ ላይ ወታደራዊ ልትጠቀም እንደሆነ በትናንትናው ዕለት ጥያቄ ቀርቦላቸው የነበሩት የግብጽ የውጭ ጉዳይ ሚኒስትር ባድር አብደላቲ ወታደራዊ ኃይል የመጠቀም አማራጩን ውድቅ ሳያደርጉ ቀርተው ነበር። አብደላቲ የተባበሩት መንግስታት ድርጅት ቻርተር ጉዳት የደረሰበት ሀገር ራሱን የመከላከል መብት እንዳለው ደንግጓል ሲሉ بحفشة أنت هم زبلو زلو أبز خان تاريخهم قبتي وتدرس سجون تكت وسط هيكونتن كيت حالنا بمبال وسينا هم زبلو زلو هاي يوم سبعة زيادة ما يوداني مغنياتو تدي جاملي سلو زلو انتحرمنا يو نعنا كحسين الناس لزغل كم وين أتي السودان زلاتو كونتات كن قبت سخن حرم إثيوبيا كن حرمة أي وات عنانيو قالت هذبل مغنياتي بمالو ما عاد جربايد زرب زلو سلمتايم كم زبلو زلو تفرهي إثيوبيا أرز زي بخم زلوين عن رزلنا بكل ما قدي بزبزحات صلاتي تزارت تكراخر سلازلة هاجر كبيت سجم أجات إموالو. ناو اتزعبي أزارة بارستي بفلاي نا إيرترانا بسعودية مخادا بريزنت إيرترانا بسعودية مخادو بيناي من قديهم سبزر دوزلون داريلكا زين هاجرات زياتن انتايدا لي اللوايو حنت بزيا حنت بقى أقدم بلا جميل الكونيرة جبت إمارات أب أفريقيا أبي مسفع فحن خد جبر لك كم زناي زبنا مجزات الزنبرة كم علامة يزلوا سد مانتايو ናይ አፍሪካ ስቡሕ መሬት ሪኣቶላ ናይ ሱዳን ይኹን ናይ ኬንያ ይኹን ናይ ኡጋንዳ ይኹን ናይ ደቡብ ሱዳን ይኹን ናይ ኢትዮጵያ ይኹን ብሙሉ እዚ ሃገራት ከምኡ ድማ ኣፍደገ ባሕሪ ስለዚ ወደባት ናይተን ከተማታት እንድሕር ሒዝካዮ ኣብ ወደባት ድማ ዓብ ኮንትሮል እንድሕር ጌርካ ኣብቲ ውሽጡ ዘሎ ፀጋታት እንትኾነ ንስኻ ከተውፅኦ ኢኻ ንስኻ ዘይተውፅእ እንድሕር ኮይንካ ድማ ነቲ ሃገር ኣብኡ ዘሎ ምስቲ ካልእ ሃገር ናብቲ ሃገር መፅኡ ኢንቨስት ክገብር ዝደሊ تسعنو نخدجبر عمل لك سلازي لك نتي غورورو نايت حجر محاس زنا ودبات انفستمنت بارز بحال زول موديل كاب تشاينا قد احنا يم زبلغن كاب تشاينا زغدده اكايدانا نرزلنا معناتو تشاينا من كالوت حجرات نكياتو خول كلها يسمعنا حساب حجي ابي امارات جن فليب زبلي زنتاي بلولوجي plans to export food via Emirates built port where halted اب سودان حركه بتزقطعم ነገር እንተሎ እንታይም ዝብሉ ዘለው بزح مريت سبع مريت ناي السودان تغوصاص يروم منيروم شعو اتبلان ناتهم كابورت سودان دي ولا كابورت سودان وصيلهم ودب هنيصوم نتي سبع مريت ني امارات رايده كونس ابيناي مغبي قرب نابي اوروبا لك اكمتني اوروبا قدم بندادادم بقلن حيزوم ما زنبرو بمغبن كالن كاصقطن خغبرو مدب نيروم زخا دارغا نيو كولونيال عينت اغباب نيروزي نتي هاجر السودان يكون نتم افريقيا نتم حزب افريقيا زربح سيكون زياده عدتهم انبسراتن اماراتن بزربح من قديم كغبروا حسيبهم نيرم ازي كنتات ازي كسرح سلازي كعليو امبار من قد قيرو بحيل خغبروا ويدليكم زلو زغا it aims to integrate Africa into global markets act as a bridge between global south and north ስለዚህ አመንጎቶም በሰሜን ዘሎ ወይ ወንተን ሀብታማት ሀገራትን ድኻታት ሀገራት አፍሪካን ቢንቱ ኮይና ከምቲ ወደብ ኮይና ነቲ ኩሉ ክትቋዓፀሮ እያ ትደሊ ነዚ ኣብ ዘይትኽእለሉ ድማ ነቲ ሃገር ክትመቕለውን ከም ኣማራፂ እዮም ዝርእይዎ ዘሎ ነቲ ዕላምኦም ብዝኾነ ይኹን መንገዲ ከነተግብሮ ኣለና እዩ ንኣብነት ናይ ሕሜቲ ናብቲ ኩነታት ምምፅኦም ነዚ ዝመስል ነይሩ ተመሳሳሊ ኣብ ሊብያ ከምኡ ከም ዝገበሩ እዩ ዝንገር ምዕራባውያን ሃገራት ነዚ ኩሉ እናረኣዩ ወላ ሓንቲ ክገብሩ ሸውሃት የብሎምን ብፍላይ ድማ ኣብ ኣሜሪካ ንዶናልድ ትራምፕ ክትርኢ ከለካ ድማ ንፁር ዝኾነ መልእኽቲ ዘመሓላልፈልካ أمودة زي نجار زي استراتيجيكاوي implication ناتو انتاي كون غل بحفشة هجرات كبيدي كون زي UAE position itself as a force of modernization connectivity زي انتايمز قبل زلو ناي تكنولوجي نمي بعليه حيل كم زخونيهم كقلت نقدميت كونز دلي زلو على علو كل دما كابا هجرات أوروبا يكون أمريكا investment نخترك كبيد سلزخونه جنزب زلوهم invest خنجبرال كان خل إحنا هنا يمزبلو اتي كاب أمريكا يكون كاب تشاينا دمت investment كاب إمارات دمت investment جن عبف اللي زلوا هناتو ناي إمارات درجة إتكا قريت جنزب هي إتكا قريت أكاز دللا عينتنا نرزلنا سلزي باقي ميليشياس تفلالي عينت تاكتيكس ناقبرد ما أجندهم كتكبرز فتنو لوزي كاب تيليغراف زبحال أجد داس أرتيكل دوسة وتسيتي نيرو تمليسنا نزي أبزو نريوت أنا حنا أتحيس كاكتريو خلها إزوم كلتنا هجرات عرب حيلتات عب برتع زخونه وددر يوم زلوا وددر ناتهم دما كلتي إن حتى دنك واقع يكون تزعزنا ككفال نسي تايدا أب أفريقيا ينك جبرو أب يمن يجبرو له أب أفريقيا دما يكبر له سلازي توجه تكاتك أو قرباب تدوب كلهم أكندا وزواجو بروح من قد خيرهم بيد أزور
بخالوت كواغوين أن رلكا كمزي 2 بليونيرات نناتهم حيال فرس حزوم بفرس ورادرو ويون تقواسط حزوم نناتهم حزوم بوم زورادرو تمساسالي بمليون بهيوتن من نابرون أفريقاويان كالوت هجراتن كايزلو كينات يبلولو بحفشا كلتيوم دما تاجنداناتهم كابتن اي ندادن كالون وصيوم نتكالو قطبانا بحجي ናይ ጻዓዲዩ ናይ ሕርሻ ድዩ ናይ ካልእ ኣገደሲ ጂኦፖለቲካን መጣልዒ ካርድታት ክኾኑ ዝኽእሉ እውን ክቋፀሩ እዮም ዝደልዩ ዘለዉ እዮም ዝብሉ ዘለዉ ብዝኾነ ኤርትራ ኣብዚ ጉዳይ እዚ ቤን ተኣቱ እንድሕሪልና እስከ ንስማዕ ኣብዚ የተጓዙት ፕሬዝዳንት ኢሳያስ ከሀገሪቱ መሪዎች ጋር አሰብን በተመለከተ ውይይት እንደሚያደርጉ ተነገረ። ከብልጽግናው አገዛዝ ጋር ውጥረቱ እዚያ አይኮነትን there was another report give me a second where is this report Khalid International Airport was no ordinary diplomatic event. Greeted at the royal terminal with full honors, Afwerki's reception signaled a dramatic elevation in Saudi-Eritrean relations. This was a calculated display, orchestrated by King Salman himself, following months of behind-the-scenes diplomacy. The message was clear: Eritrea was now a central pillar in Saudi Arabia's regional strategy. For Afwerki, long isolated on the world stage, this was a diplomatic breakthrough. The visit was framed as a strategic summit, addressing the volatile. ኣብዚ ሕጂ እንታይ እዩ ዝበሃል ዘሎ ፕሬዚደንት ሃገር ኤርትራ ናብ ሱዳን ዝኸዶ ካብዚ ትሪእዎ ዘለዎም ዋላ እቲ ምንፃፍ ተገይርዎ ዘሎ ሓደ ካብቲ ስፔሻል ኦነርስ ዝበሃል ምክንያቱ ኖርማል ክትመፅእ ከለካ ሬድ ካርፐት ኣሎ ዝተፈላለየ ኣገባባት ኣሎ ስዑድያ ድማ ናይ ክብሪ ኣቀባብላ ዝዓበየ ክብሪ ኣቀባብላ ከም ዝገበረትሉ እዩ ዝነገር እዚ ድማ መልእኽቲ ኣለዎ ንባዕሉ እቲ ርክብ ናይ ክልቲአን ሃገራት ዓብ ነገር ከጋጥም ከም ዝኽእል ኣብኡ ምግማት የድሊ ማለት እዩ ዓበይቲ ዲልስ ክግበር ከም ዝኽእል ዝእንፍቱ ብዙሓት ሓይልታት ኣለው ከም ኣጀንዳ ኣይተምስ ዝዝረበሎም ዘሎ ሴኪሪቲ ሓደ ክኾን ከሎ ግን ናይ ቢዝነስ ዲልስ ከጋጥም ከም ዝኽእል እውን ብዙሓት ክዛረቡ ሰሚዕና ኣለና ብኻልእ ኣዘራርባ ኤርትራ ምስ ስዑድያ ፅቡቕ ዝምድና እንተነይርዋ መሊሱ ዕምቆት ክውስኽ ከም ዝኽእልን ናይ ክልቲኦም ረብሓ ክሕይለሉ ዝኽእል ምክንያቱ ኢማራት ኣዝዩ ሓያል ብድሆ ክፈጥረላ ምዃኑን ኣሜሪካ ተረዲ ብሩህ ኮይኑላ ኣብዚ እዋን እዚ ካልእ ሓንቲ ነገር ኣብዚ ኩሉ ሰብ ክርዳኣ ዘለዎ ፕሬዚደንት ኤርትራ ናብ ስዑድያ ክመፅእ ከሎ ግመስከን ሓንቲ ነይራ ኣብዚ ድሓን ናራናያ ንኸይድ ቅድሚ እዚ ርክብ እዚ እንታይ ኣጋጢሙ ነይሩ ነቲ ቅድሚኡ ዝካየድ ዝነበረ እንተሪኢኻ ድማ ዝያዳ ክበርሃልካ ዝኽእል ነገር ኣሎ እንታይ ዝብሉ ወራሲ ዓራት ናይ ስዑድያ ቅድሚ ነዚ ርክብ እዚ ምግባሩ ኣብ ኣሜሪካ ከይዱ ምስ ዶናልድ ትራምፕ ተራኺቡ ነይሩ ምስ ዶናልድ ትራምፕ ድማ ኣብ ምንታይ ተረዳድዮም ነይሮም እዩ ዝበሃል ክልቲኦም ሃገራት ብፍላይ ኣሜሪካ ንስዑድያ ናን ኔቶ ሜምበር ዝዓበየ ክብሪ ወይ እውን ዝዓበየ ናይ ሴኪሪቲ ፓርትነር ኣብዚ ዞባና ሸይምዋ ነይሩ ስለዚ እዚ ማለት ከም በዓል ናይ ጃፓን ከም በዓል ናይ ደቡብ ኮርያ ከም በዓል ናይ ኣውስትራልያ ከምኡ እውን ናይ ካልኦት ዓበይቲ መሻርክትናታ ደረጃ ዘውህባ እዩ ነይሩ ንስዑድያ እዚ ማለት ማለት እዩ ታዝቀረበት ኣብዚ ከባቢና ናን ሴኪሪቲ ናን ኔቶ ሜምበር ማለት ስዑድያ እያ ስለዚ ምስ ስዑድያ ዝግበር ዝምድና ኤርትራ ብመንገዲ ኣሜሪካ ቅቡልነት ከም ዘለዎ ኢኻ ትርኢ ቅቡልነት ከም ዘለዎ that tells you many things ኤርትራ ምስ ስዑድያ ትገብሮ ዘላ ወላ እውን ምስ ኣሜሪካ ዝምድና እንተደይገበርና ዲፕሎማስናትና ቃታ እንተዘይተጀመረ ስዑድያ ኣብዚ ሕጂ ዘላቶ ናይ ኣሜሪካ ወኪል ዝዓበየ ወኪል ኣብቲ ዞባና ኮይኑ ከም ዘሎ ብፍላይ ኣብቲ ዞባ ናይ ቀይሕ ባሕሪ ምክንያቱ ኣብ ዞባ ናይ ቀይሕ ባሕሪ ንግብፂ ወይ ንስዑድያ እንተደይ ኮይኑ ንኢማራት ክብዎ ይክእሉን እዮም ኣሜሪካ ቢኮዝ ኢማራት ናይ ቀይሕ ባሕሪ ሃገር ኣይኮኑን ስለዚ ኣብ ቀይሕ ባሕሪ እቲ ዝዓበየ ኣውቶሪቲ ክህልዎ ዝኽእል ኣብ ትሕቲ ኣሜሪካ ስዑድያ ይክኸውን ዝኽእል ምስ ስዑድያ ዝርከብ ምክንያት 4 መዓልቲ ብዓብ ክብሪ ዝቕበልዎ ዘለዉ there is definitely ፅቡቕ ዝኾነ ዲልስ ንክግበር ዘኽእለሉ ዕድላት ከም ዘሎ ብዙሓት ተንተንቲ ፖለቲካ ዝጥምትዎ ዘሎ እዩ ናይ ዓቢ ጭፍራ ድማ ውይ ዘብሎም ዘሎ ንሱ እዩ ናይ ብሓቂ ውይ ዘብሎም ዘሎ እዚ ኩነታት እዚ because for them this is very very important ምክንያቱ ኤርትራ ካብ ስዑድያ ክትፍለ ኣለዋ ዝብል ስትራቴጂክ ፔፐርስ ክፅሕፉ ፀኒሖም እዮም ስለምንታይ ግን ከምኡ ክብሉ መሪፆም because ስዑድያ እቲ ዝቐረበ ናብ ኣሜሪካ ምዃኑ ይርኢ ኣለዉ ንስዑድያ ከይፈንተትካ ወይ እውን ንስዑድያ ናብ ኢትዮጵያ ኣምፂኻ ኤርትራ ካብ ስዑድያ ከይፈለኻ ካልእ ነገር ኣብ ልዕሊ ኤርትራ እገዳ ከምፅዶ ተፅዕኖ ከምፅዶ ዝብል ካልኩሌሽን ክሰርሓለዎም ከም ዘይከነ ይፈልጡ ነይሮም ኣይተጋገዩን ድማ they know this ስለዚ ኤርትራ ማስተርፉሊ ንኣብይ ኣሕመድን መዓት ገንዘብ ኢንቨስት ገይሩ ሎብን ገለን ቆፂሩ ዝገበሮ ኣውት ማኒቨር ገይራቶላ ኣብዚ ኤርትራ ስዒራቶላ ነዚ
زخانتاي مالت إيرترا بس أمريكا تاي ديل تقبر كلا دي كونه بعابيو نا أمريكا ناشنال استراتيجي بنصور زسمران تلا أفريقيا يلنا بناتو سلازي نا أفريقيا زملكت قداي مستهم قربا مشاركتهم غيرهم يمكريو قربا مشاركتهم دما إمارات سعودية يوم أبزوان زي قطر سالسايم سلازي كابزياتهم نحت حدهم كما يجرون كراديو يقولوا زم هجرات مباري أبتزوباتي أمريكا فليز بلا ترانا خطاوت كتمت خمزة كونت ناي السودان كونت هدما هي وابنات كوين لمالتي إيرترا السعودية زجبرتو calculation دما one of the really لك كابتنت بتيا تاري مالا كابز حج إيرترا كند من تاي دفي أنا زوج دايزي a practical deal كيرو تخل لك برقص زلنا مدرخ مسكينات وركينات زتها حصل زغنة كبير يكون كتريوجن اسكازيا سمعوانا ابنت مساتها عزيزياو መሳሪያዎችን የጫነ መርከብ በኤርትራው ምጽዋ ወደብ ላይ ጭነቱን ማራገፉ ተነገረም። የጦር መርከቡ ወደ ግብጽ መመለሱም ታውቋል። ኢሳያስ አፈወርቂና አብይ አህመድ ከተናናቁና ከተጣሉ በኋላም ሁለቱን ሀገራት በጦርነት ስሜት ውስጥ አድርገው እየገዙ በቀጠሉበት በዚህ ወቅት የጦር መሳሪያ ሸመታና ዝርፊያ ላይም ተሰማርተው ስለመቀጠላቸው ተደጋግሞ የተዘገበ ነው። ባለፈው ዓመት ብልጽግና ከአዘርባይጃን ገዝቶ በሁለት መርከቦች ጭኖ ወደ ኢትዮጵያ ሲያጓጉዞ የነበረውን ተተኳሽ የሻዕቢያው መንግስት የባህር ኃይሉን አሰማርቶ እንደዘረፈውና መንገድ ላይ እንዳስቀረውም በወቅቱ ተገልጾ ነበር። እንታይም ዝብል ዘሎ ብዙሕ አጽዋር ናብ ኤርትራ ናብ ወደብ ዓሰብ ወደብ ባጽዕ ያቱ ከም ዘሎ እዮም ዝነግሩ ሓንሳብ ብለፈርቲ ያቱሎ ይብሉ ሓንሳብ መራኸብ ያቱሎ ሕጂ ብዝለይተሲ ድማ ካብ ቻይና ዝተበገሰት ዓባይ መርከብ ናይ አጽዋር አባጽዕ ከም ተራገፈ እዮም ዝነግሩ ዘለው ዝኻንታይ ዘሬካ እዚያ ስምዑ ወላ ባድ መሳሪያዎችን የጫነ መርከብ ምጽዋ ማረፉን የሚገልጽ ነው። በኤርትራ ወደብ ምጽዋ ያረፈው ይሄው መርከብ ምንም እንኳን ከቻይና የተነሳ ቢሆንም ተመልሶ የሄደውና የመጨረሻ መዳረሻውን ያደረገው ግን ግብጽ መሆኑ ታውቋል። የቻይናን ሰንደቅ ዓላማ የሰቀለው ሲኦ ሺፒንግ የተሰኘው መርከብ ምጽዋ ወደብ ላይ የጫኑን ጦር መሳሪያ ማራገፉንም የማሪታይም ትራፊክ አረጋግጧል። የጦር መሳሪያዎቹ የሜካናይዝድ ትጥቆች፣ ተሽከርካሪዎች፣ ብረት ለበሶችና መሰል ወታደራዊ ቁሳቁሶች ሲሆኑ መርከቡ የጫኑን አራግፎ የመጨረሻ መዳረሻ ወደ ሆነችው ግብጽ ተመልሷልም ብሏል። ከም ዝሪእዎ ዘለኹም ተደጋጋሚ ንሰምዖ ዘለና ኢና ንኣብን ጭፍሩውን መርድእ ከም ዝኾነ ድማ ምርዶ ቀሊል መስለኒ ስለዚ أقدموا بمراخب ناي أذربيجان زخيز نبرة أصوار يرترهم تقاطعتون أبي أحمد نعونك فتحي لزفتنا دما ما عميخو 5 طرفين يزنجر قبل اللي دما إيرترا حجون كاب تشاينا ناب جبس جسوا زخيز نبرة مودة على موزة برا مركب عبات أصوار بزح كم زراعة في يزنجر زلو زغا ناي كبتي أصوارات حزة كم زنبرة يوم زنقر زلو أنا ترافيك أنت مثلا زيجين تايزر هيك زلو كاب بعل إيران دو كاب بيلاروس دو كاب أوزبكستان زبقس برفرتي زمتسون بزح جزء أباس أنا أسمران كورد كم سرعة كنوجروس أني هم علو لذي إيرترا زلوا وكنتات نيرترا مالتيو أبزو وانزي كاب تقدم زنبرة كنتات بزبلة أمن قدي بفلا يبتنا يسكيرو تعودي بزح نتبتات تقبر كم زلان بزح قسقاسة تر كم زلان سلام تايزي لينا مهنيات عندار قربيس لزلنا حيال صدروا عاملاتنا بعقم سبت رايد يكونس مودرن زخونات صورات بحزون حنسابنا حوارنا تكمت زغلفتنا كراشكم قبرهم كلا لنا سلازي إيرترا كم تتري وزن لغميو كم حدا أقداس مدرخ كم زلنا أقداس مدرخ زمتن سقوم تتاتكد ساين نجرن እንዳይባል የውጭ ምንዛሪ በርከት ያለ ወይም በጥቂቱ በእጃችሁ የያዛችሁ ሰዎች ካላችሁ በጥቂት ቀናት ውስጥ ወደ አካባቢያችሁ የሚገኙ ባንኮች እየሄዳችሁ መመንዘር እና ከኪሳራ ራሳችሁን መታደግ ይኖርባችኋል። በርከት ያለ የውጭ ምንዛሪ እያስገባን ስለሆነ ይሄ ጉዳይ ሳይነገረን ችግር ውስጥ ገባን። أبي أحمد متشم مشكعنة حزب كم سرعي لندي حزوي بدول بزلو ناي وصاي شرف انه اتصل زلنا اتوم ابغزاهم ابتفل عليه من قد غميتكم زلهم صباحو جو بر مريت مزبته اويات كيتخونو ويون كساره خيتاتو انا كم حد حلاي مراحنا اذا حجر ገንዘብኩም ናብ ባንክታት ክትእትዎ ይመጽነኩም ኣለኹ ፍሊዝ በለና ወጻይ ገንዘብ ክንረክብ ኢና ይዝብል ዘሎ እንግዲህ ሓቂ they all know أبي أحمد نمتاي كبيبل كم زلو استفا ما يكون كل سب كمو قريحي لومي كما عشاء سب يلن كمدرية زلنا أبي أحمد نير تراويان عرفة زلو كالارستي ግብጽ ሆነ የካይሮ የትሮይ ፈረሶኖ ቀጠናውን ከሚያተራምሰው የኤርትራ መንግስት ጋር የሚሰሩ ኃይሎች ቀለብ ቀላም የሚሰፈርላቸው መንግስታት ግብ ከመመልከታችን አስቀድሞ በኖር ስላጌጡት በካባው ምትክ በማክስ ለተሸፈኑት ማንነት እንዳሰው በግብጽ
ከምዚ ዓይነት ዓብይ ፖለቲካዊ ሓተታታት ሃገርና ልማዕና ከለና ከተማታት እናፀገና ገለና ስራሕና ከለና ምስ ናይ ግብፂ ፈረስ ናይ ኤርትራውያን ናይ ግብፂ ፈረስ ዝብሉ ዘለው ከምኡ ድማ ብመንገዲ ዞም ክልተ ኮይኖም ናይ ሰላም ሓሳብ ናትና ነፂጎም ንኩናት ዝኸዱ ዘለው ሰባት ዕጫናቶም ሕማቕ ይኸውን ብምባል ኣብ ልዕሊ ኤርትራ ግጭት ዝኾነ ፀርፍን ዝንጠላን ኢና ንሰምዕ ዘለና እዚ ኸ እንታይ ዘርእየካ ኣብቲ ውሽጢ ናይቲ ፖለቲካል ኤሊት ናይ 4 ኪሎ ኣመና ቁጣዕ ሓዲሩ ከም ዘሎ መንግስቲ ኤርትራ እውን መልሲ ይብወሎ እዚ እቲ ቁጣዕ ድማ ብሓቂ ካብ ውሽጦም ተሰሚዕዎም ከም ዘሎ ኢና ንርኢ ዘለና እዚ ንሪኦ ዘለና ኩነታት ድማ መርኣያ ናይቲ ዝኸድዎ ዘለዎ ኩነታት እዩ ስለዚ ንሕና ንምዕባለ ንግስጋሰ ንኸዶ ዘለና ዓይኖም ሕማቕ ስለ ዝመልአ ንዓና ንምዕንቃፍ ዝገብርዎ ዘሎ ስለምንታይ ከምኡ ዝብሉ ነቶም ፋኖ ናብ ጣውላ ምምፃእ ኣብዮም ሸነ ናብ ጣውላ ምምፃእ ኣብዩ ምስ ትግራይ ድማ ኣብ ዓቢ ናይ ኩናት ደንደስ በፂሖም ኣለዉ ፅነ ኢልካ ስማዓኩም እየ ስለዚ ኩሉ ዝደሚሮም እንታይ እዮም ዝብሉ ዘለው ናይ ብሓቂ ንኤርትራ ብኩሉ ዓይነት ቋንቋ ናይ ፅልእ ቋንቋ ኣብ ልዕሊ ሞራል ህዝቢ ኤርትራ ታሪክ ህዝቢ ኤርትራ ቃልሲ ህዝቢ ኤርትራ ወታደራዊ ይኹን ኤርትራ በቃ ከም ሃገር እቲ ዝኸፈት ፀርፍን ዝንጠላን ኣብ ልዕልያ ፈንዮም ኣለዉ እዚ ከዓ ወላቶም ፋኖ ከም መስሓቅ ተጠቂሞምሎም ኣለዉ ቁልጭ ብሎ እየታየ ነው። እንግዲህ እንደ ጸጉር ቅማል ያላቸው የፋኖ ኃይሎች አፍንጫቸው ድረስ መጥተው ከፍተኛ አደጋ እያደረሱበት እንደሆነ አውቋል። ይሄ ሁሉ ነገር አልበላሽን ምን አመጣው አይነት ነገር ነው። እውነት ለመናገር የፋኖ ኃይሎችን ሻመት ቢዋጉ አያሸንፉም፣ እንዲሁ ዝም ብሎ ጫካ ለጫካ ሲዞሩ ይኖራሉ በማለት የተናገረው ትቶ ዛሬ ደግሞ እናራግፋቸዋለን። በጭራሽ እኮ ለመናገርም እኮ የሚቀፍ ነገር ነው። እውነት ማስፈራራቱ፣ ዛቻው፣ ስድቡ በጣም كم تريوا ዘለኹም እዚ ሰብ እዚ ኣይኮነን ንፀላእቱ ከም ቁማል ላዕልን ታሕትን ኣቢሉ ክድርቢ ኣብ ኣፍ ደገ ገዙ መፅኦም ዝድክርዎ ዘሎ ፋኖ እዮም ንጎም ሸትን ድከቱ ዘፅግብዎ ዘለው ስለዚ ናይ ርሑቅን ናይ ቀረባን ፀላእቲ ከጥፍ ኢሉ ክፍክር ከሎ ብግዳ ሓቅቶም ናይ ፋኖ እዮም ዝብልዎ ዘለው እዚ ሰብ እዚ ወላ ሓንቲ ክገብር ዘይክል ወላ እውን ነዝና ናይ ሰላም መንገዲ እናፈተነ ከሎ ደጅፍ ዝኾነ መጥቃዕትታት ይፍኑ ከም ዘለዎን እንትኾነ ይሰልጦ ከም ዘየለዮም ዝነግሩ ዘለው ኤርትራ ድማ ሓያል ዝኾነ መልሲ ባተ ነይራ ክልተ ዓይነት መልሲ ተዋሂብዎ ዘለው መጀመርያ ኣብ የለመ መንግስቲ ኤርትራ ዝሃቦ መልሲ ክርእየኩም ኣብዚ እዩ እቲ ፅሑፍ ኣብ መንደቕ እዩ ኣብ ዓቢ ፖስተር ተፃሓፈ ፅሑፍ ኢና ንርኢ ዘለና ብልፅግና የንቆልቁል ከም ዘሎ ምንጋር ዘድልዮ ይኮነን ምንጋር ዘድልዮ ይኮነን ስለዚ ራይቲንግ ኢዝ ኦን ዘ ዎል ብለው ኢትስ ክሪስታል ኣብዚ እዋን እዚ ብልፅግና ንሕና ኢና ብልፅግና ንብሎም በርሳቶም ናይ ድራማ ፓርቲ ኢሎም እየ ማስት ቢ ኣት ዲ ኤንድ ኦፍ ኣብ መወዳእታ ደረጃ በፅሑ ከም ዘሎ ድማ ይገልፅ ኣለዉ እንተደየለ ከመይ ጌርካ ኸነ ሓደ መራሒ ናይ ሓደ ሃገር ዝበሃል ከምዚ ዓይነት ናይ ዓቕሊ ፅበት ዘረባ ክዛረብ ትሰምዖ ስለዚ እዚ ኤርትራ ቃል ብቃል ብቐረባ ትከታተሎ ከም ዘላ ከምኡ ድማ ተደጋጋሚ ዝገብሮ ዘሎ ፈኸራ ዘድሊ መልሲ ንኣብነት ሕጂ ኣነ መንግስቲ ኤርትራ ይምልስ ይብል ነይረ ሕጂ ግን I'm really surprised. They are really hitting him. ركع يكاتلوا خمسة لون أتكونات تدمع زد اللي ملسي يبوا خمسة لو يزن الجرزلو. So eliminate Ethiopia's enemies one by one. كم كمال نتسألاتي حدا بحدا كدربيامي. إذن تاي مالتي مجمريا أتزربا نيرترا مخانو. نسأل سلا زخانة إيرترا دما تبغى يعني ترى ديام ملو. لذي زر لذي. من البعد إيرترا كتفرت غلي عبز زربا زبل إمنتي نيرو خمس. ኤርትራ ግን ፈፂምካ ናይ ፍርህ ምልክት ከም ዘይብላ ብግምጣሉ ንጥፍኣትካ ተቕልጥፍ ከም ዘለኻ ንሪኦ ኣለና ነቲ ጥፍኣትካ ድማ ኣወል ስዒድ ኣብ ገለ ዘረባ ተዛሪቡ እዩ ትፀድፍ ከም ዘለኻ ንሪአካ ኣለና ጥራይ ነቲ ፀጥፍኻ ጠጠው ከነብሎ ይንደልን ኢና ምክንያቱም ሳና ኩናት ምጅማር ንዓኻ ነቲ ፀጥፊ ነቲ ካብቲ ፀጥፊ ዘጥዕናካ ሓይሊ እንዲኻ ደልደለኻ ንሕና ኖ ተመዚኻ ከነሪአካ ኢና ነቲ ጥፍኣትካ ከነቀላጥፎ ኢና እንተደየለ ግን احنا دراما ابت دراما ناتكا ايدي بلنان بمبال even by factoring in his ولاتي زربانات دما نبعلون قدح ناي كالو چقونتي ناي بعل نازد نبرك القديعي تتكيم بدن this is a real substance بحكي تي بارتي دما بمسرتو ناي مقدحن ناي مثل عالم بحر زلو وصل زخونه حدش نجر هيكون ولا تحماق قال زبلا زلو ناي قمالون كاب كالوتي قديحوا مخنياتو نفسه كف زربا كاب مقدح زبقس مخاني أبز حج انتهينا نرزلنا سيراك بهلبون سيراك بهلبين يعني أبي أحمد ما يبي نايت مير ناتو غينو زلسي
قندي حلم ليتناتو بحرو زلون سيراك كون زغل سيراك طعمي ابتات اليوم بوتا زحرمم زلو سلازي توم بلصقنا ان سيراك غليونا قرصو خمسنا غبرو انصار بزك زاربيري because he's hitting them hard ابتات حبمم صبو غير زحرمم كمام عينت بقعات كاس لزي بلوبسو سنتاي لهم ابزي ابي احمد نصلاتنا كم قمال حدا بحدا كابرسنا كن اليومينا قبل كله مجمرياتي مسلانا قمال اب 15 نتقامو نسون ኢትዮጵያውያን ዝበለጥ ናይ ኮነ ዝሕዝነኒ ዘሎ ኣነ ጥቁማል ዝበሃል ከም ኣብነት ኣብ ሚድያ ክዝረብ ምኽኣልና ብፍላይ ኣብ ኤውሮጳን ኣሜሪካን ተቐመጡ ሲ ቁማል ትበሃል ሲ ምናልባት ኣብ ገለገለ ኣብዚ ሕማቅ ቃላት ዝጥቀሙ ቆማል ኢሎም ክፀርፉ እታ ቁማል ብኸመይ ኢና ንዝክራ እምበር ቁማል ሲ kind of fiction ገሊና 10 ዓመት ኣብ ኤውሮጳን ጌርና ስለ ዘለና ቁማል ሲ ፅዋይ ዝተረስዕ ነገር እዩ ኣብ day to day life ናትካ ኣይትሪኦን ኢኻ ኣብዚ ምዕራባዊ ዓለም ነብር ዘለና ድማ كم توبيك زرب زربا يكون نعرف أنا بجرمن كمان تاكب زبالونا يفلتوني بإنجليش كمان هجي سيرش غيره هنا it's not something تقديس كاخت حزت كتفلتت بس من كتنا توم بس بقرب كردو وزخولو سوميا ميلسي أبرس خازرلو أقرو دوغرا كندبل كمالسي بقالي تسب كردو يخليلي كوي بقمال مثل زرلو مواردي تسليم سوي زغون أفريقيا كمان مواردي كاو تماليسنا كايلو له سيراك كرايس كمان يوم توم كمال دخون دلو من يوم توم كمال كوينو ببحرك عليهم يزول زلو maybe حزب تجراي ده يخون هو حد ده يخون TDF ده يخون if easy من easy ما ولا حزب محراديو ولا فانيو منيو حتوتاتي كله يو يبلي لنا دخون نابله مالتيو زغانتا إذا قبرلكا أبي عمد أنصار كلهم كم زغونة نتي indirect نتي مرقت محلالف ما maybe نهزب روما مالتي دخون وي حزبي نتي أتوقع جلناتهم ولا زبال مالتي ألف مالتيو كم لما maybe نجيبس دخون نهزب جيبس دخون منقص جيبس دخون نالسيس دخون or بحفش عن حزب إثيوبيا دخون نتوم أبي versus كأموزلو نتوم ناي حق ناي أبتعنا نايت أنا من السرير زق أموزلو ويسنا من ممهراندو تاكسي درايفرز دخونو نايتي أبالات ناي دياسبورا زق أموزلو intellectuals دخونو نمنهم يمنهم الجبليسكا ندادم وساقا نتازربا بخالقة maybe السودان دخون سراوي السودان دخون or maybe سوماليا دخون نيرترا تحتي غير وفليتي قام غير وغرياتو of course نيرترا نجيبسن وينتم كلهم كبل خلن ديوجن نيرترا دحريت مقبارد ما نتم كالوت عند قصص لازم بري لازم قبزون ريزلنا maybe نيرترا منكس نيرترا دخون سلازي بعفشا نريزلنا كرتات جن بحكي ملسوز اللي يحط قدامكم زغانون يزيد لما مرقسك قالك هبطم ناي ميدياتات ناي إثيوبيا دخون ك هورن افيرس دخون إثيو فورم دخون EMS دخون لما مرقسا دخون دبرتين قبرم كيل كايرندا عندركاتشو تسجى جوار ولا عم نزلك نمنهم يزخون again who are Abi's headlines many of them صلاتنا أبي كلهم زيادهم كفالنا صلاتنا تويس لذي بويد زياد بوغيري هريمو قلنا موداتا أبي أحمد زهرمو يوحدن مخنياتو صلاتو أزيوم زحاسل زخونو قد دغتن أبتزلو كنتا دماء بزخان رأي مجمريا أبتقراي زقاتم زلو زبلو زلو كنتات من رأي كومبانياتات بحدار 14 سرع سرح نهالو كاب بانكتات فاينانس منقصاص كم زي خلا حسابا كم استأكدت تقليص لنا هاندوت مخنياتو حاتيتنون بسرع توهبن ملسي يلا ግን ቶም ባንክታት ኣብ ዝነበርዎም ብመንግስቲ ዝተፅሓፈ ደብዳቤ ከም ዘሎ ኣብቲ ደብዳቤ ከዓ ተን ኩባንያታት ሕሳበን ከየንቀሳቀሳ ተኣጊዱ ክፀንሕ ዝተኣዘዘ ምዃኑ ኢና ሰሚዕና እዚ ዘይሕጋዊ ምዃኑ እዘን ኩባንያታት ሕግን ስርዓትን ኣኽቢረን ዝሰርሓ ኩባንያታት እየን ገና ኣብ ፅባሕ እቲ ኩናት ዝበፅሐን ዕንወት ፀጋጊነ ናብ ስራሕ ንምእታው እናተንቀሳቀሳ እንከለዋ ዝተወሰደ ስጉምቲ ምዃኑ ከዓ ኣብ ኢኮኖሚያዊ ምንቅስቃስ ማሕበራዊ ናብራ ትግራይ ከቢድ ፅዕንቶ ዘብፅሕ ብምዃኑ እዚ እውን ዘይግባእ ተግባርን ክእረም ከም ዘለዎ ዘተሓሳስብ መግለፂ ኢና ኣውፂና ዘለና 17 ኩባንያታት እየን ግን ከም ዝፍለጥ ተዝበፅሓ በቲ ኩናት ዓንየን እየን ንኣብነት ሽዱሽተ ሙሉእ ዝዓነዋ ኩባንያታት እየን
ክንደእ ዝኾና ሽዱሽተ ከዓ ገዚፍ ዕንወት ዝበፅሐን እዩ ከዝተረፋ እውን ጉድኣት በፂሕዎን እዩ ግን ዝሓሻ ዝበሃላ እየን ስለዚ እቲ መጀመርያ ሒዞንኦ ዝነበራ ሰራሕተኛ ከም ንሪኦ ዘለና ኣብ ልዕሊ እዚኦም ዝገብሮ ዘሎ ኣብ ልዕሊ ተጋሩ ንህወሓትን ንተጋሩን ይሃርም ኣለኹ ኢሉ ዝገብሮ ዘሎ በቲ ሓደ እዚ ክኸውን ከሎ በቲ ግምጣሉ ድማ ምስ መን ይሰርሕ ከም ዘሎ እቲ ገይም ድማ ናበይ ገፁ ክኸይድ ከም ዝኽእል ንኽንርዳእ ዝኣክል እዩ ሓንቲ ቪድዮ ነይራ እዚኣ ስምዖ ባጌርና ንሰግር ኢና ክልላዊ ፖለቲካዊ ሰልፊ ብወግዒ ኣፍልጦ ሂቦሎም ብሔራዊ ቦርድ መርፃ ኢትዮጵያ ትግራይ ዲሞክራሲያዊ ስምረት ወይ ድማ ስምረት ብናይ ትግራይ ጊዜያዊ ፕሬዚደንት ነበርን ሕዚ ኣማኻሪ ጉዳያት ቀርኒ ኣፍሪቃን ቀዳማይ ሚኒስትር ኣብይ ኣሕመድ ዝኾነ ኣቶ ጌታቸው ረዳ ዝምራሕ ክልላዊ ፖለቲካዊ ውድብ ብወግዒ ተመዝጊበሎም ስምረት ብነበራት ላዕለወት ሓለፍቲ ህዝባዊ ወያነ ሓርነት ትግራይ ህወሓት ዝተመስረተ ኮይኖም ጊዜያዊ ፕሬዚደንት ትግራይ ነበርን ናይ ሕጂ ድማ ኣማኻሪ ቀዳማይ ሚኒስትር ኣብ ጉዳያት ቀርኒ ኣፍሪቃ ኣቶ ጌታቸው ረዳ ብፕሬዚደንትነት ዝመርሖም እቲ ፈለማ ጊዜያዊ መዝገባ ካብ ሃገራዊ ቦርድ መርፃ ኢትዮጵያ ዝረኸበ ውድብ ስምረት ንትግራይ ሓዱሽ ፖለቲካዊ ውድብ ኮይኑ ተቐሊቅሎም ኣተሓባሪ ርክባት ጉዳያት ወፃኢ እቲ ውድብ ፕሮፌሰር ክንደያ ገብረ ህይወት ንኣዲስ ስታንዳርድ ኣብ ዝሃቦ ቃል እቲ ውድብ ዓለምና በፂሓቶ ዘላ እንታይ ዳ ንሰምዕ ዘለና ከም ንሪኦ ዘለና ኣብይ ኣሕመድን መንግስቲ ናቱ ብልፅግናን ንትግራይ ነቲ ህወሓት ሰሪዙ ናብ ትግራይ ዘሎ ቁጠባዊ ማሕበራት ናይ ነዳዲ ይኹን ናይ ካልእ ነገራት እናዓፀወን እናጨቆነን ናብ ትግራይ ኩናት ክገብር ከም ዝኽእል እናፍለጠ ከሎ ብናይ ጌታቸው ረዳ ስምረት ፓርቲ ዝበሃል ነቲ ክልል ትግራይ ብኡ ገይሩ ክውክሎ ከም ዝፍትን ዘሎን ኩነታት ድማ ኣብ ትግራይ ኣንቂድዎ ዘሎ ነገር ከቢድን ናብ ኩናት ናይ ምዕባል ዘሎ ተኽእሎ ካብ መዓልቲ ናብ መዓልቲ እናነፀረ ይኸይድ ከም ዘሎ እናነፀረ so there is no ኣብዚ እናተሓባእካ ክትከዶ ትኽእል ኩነታት የለን ንፁር ዝኾነ ኩነታት ኢና ንርኢ ዘለና ተጋሩ they better be prepared because the situation is getting ካብ መዓልቲ ናብ መዓልቲ እናተበላሸወ ዝኸይድ ኩነታት ኢና ንርኢ ዘለና መወዳእታ ድማ ያ እቲ ምርጫ ዶ ገለ ድብልዎ ዘለዉ እንተይ ሓደ ስካም እዩ ስቂልካ ድራማ ንምግባር ንምምሳል ዝጥቀምሉ እዩ ግን በቲ ኮይኑ በቲ ከም ንሪኦ ዘለና ጌታቸው ረዳ መራሕና እቲ ፓርቲ ካብቲ ፖለቲካ ከይትእለን ዲኻ ስኻ ኸኢልዎ ነይሩ እንዲ ማህዲ ግን ካብ ፖለቲካ ናይ ምእላይ መንፈስ ከም ዘይብሉን ብኣ ገይሩ ይቕፅል ከም ዘሎ ንርኢ ኣለና በቲ ኮይኑ በቲ ኣብ ትግራይ ዝግበር ዘሎ ኩነታት ኣብይ ኣሕመድ ነቲ ቁጠባ ናይቲ ህዝቢ ባንክታት እንድሕር ሓፂኻ ነዳዲ ጠጠው እንድሕር ኣቢልካ ካልእ ቀረባት ጠጠው እንድሕር ኣቢልካ ህዝቢ ኣብ ልዕሊ እቲ ህወሓት ይኹን ኣብ ልዕሊ እቲ መንግስቲ ምልዓዓል ክገብር ካብ ዝብል ሓሳብ ዝነቅል ምዃኑ እዩ ባይ ዘ ወይ በዓል ስታሊን ብዝብልዎ ዘለዉ እንድሕር ኮይኑ ብዙሕ ካልእ ነገራት እውን የጋጥማሉ እዮም ዝብሉ ዘሎ ክልተ ነገራት ካብ ናይ ስታሊን ዝመፃ እስከ ከስማዓኩም መጀመርያ በዚያ አፈወርቂ ወደ ሳዑዲ ሄዷል በጣም ጠንከር ያለ ጉብኝት ነው እየተባለ ነው ተመልካቾች ስለዚህ ጉዳይ ብዙዎች እየተወያዩበት ይገኛሉ በጣም ትልቅ ይሄ የዛሬ ጉብኝት ነው ከኤርፖርቱ መጀመርያ ነዚ ናይ ኤርትራ ሪፖርት ይገብረሎ ኣገዳሲ ርክብ ከም ዝኾነ ገሊጹ ግን ቀንዲ ኣገዳሲት ነዚያ ከርየኩም ደልየ የመቀለ ኢንሲደንት ነው ወደ ወረደ ሳስተጋባው ነው የሰነበተው ፎርማሊ ኢንፎርማሊ ልክ የእንትን ልጅ ምንድነው ወንድማማ ነው የምንለው በብዙ እንክብካቤ ያለ እንትን ለየት ያለ እንክብካቤ በሚያስፈልገው አንድ ቤት አላለ ብዛዕባ ጌታቸው ብዛዕባ ወዲ ወረደ ዘጋጠመ ይዛረብ ዘሎ አደጋ ውስጥ ነው ያለው ቶሎ ውጣ አንደኛ የሰማነው ከኢትዮጵያ ጀነራሎች የሰማነው ሻዕቢያ ገባ ብሎ ነው የደነገጡት ሆን ብሎ መቀለ እንደዚህ አይነት የሚፈጥረው በቃ ኦሬዲ ሻዕቢያ ጦርነት ጀመረብን ነው እኔ የሰማሁት ነው ዝም ብሎ ባልባልታ በምናምን ሳይሆን ከጀነራሉ በምን ደረጃ ላይ ተንበቅብቆ እንዳለ የሚያሳየው እሱ ነው ኣብዚ ሕጂ ዘሎ ቅርብላው ናይ ትግራይ እንዲ ዝዛረብ ዘሎ ጌታቸው ረዳ እዚ ታደሰ ወረደ ግዚያዊ ማሕዳር ናይ ትግራይ ዘሎ ልክዕ ከም ሓደ በይቢ ሕሳስ ልደ ናይ ገዛ ቆልዓ ቅብጥር እንተሓስካዮ ነጥር ዝዓይነቱ ቆልዓ ናይ ቅብጥር ገይሮም እዮም ዝርእይዎ ዘለዉ እዚ ኣብ ትግራይ ኣጋጢሙ ዝነበረ ቅርብላው ድማ ሄሊኮፕተር ሰዲዶም ወላ ጀት ሰዲዶም ንዓውፃእ ሽግር መፅያ ኣላ ሻዕብያ ኣትይሎ ሻዕብያ ዝኣተው ኮይኑ ተሰሚዕዎም ኢሎም ስለዚ ብተመን ዝተዳህለሲ ካብ ብተመን ዝሰንበደ ብልሕፅእ ተደግመ እያ መስለኒ ልክዕ ኮሚኒቲ ጉዳይ ናቶም ብኣፎም እዮም ሻዕብያ ዝብሉ እምበር ኣብ ግብሪ ሻዕብያ ተንከስ እንድሕር ኢሉ ኩላ ነናብ ኣምላኻያ ፀሎት ተዘውትር ወይ ህድማያ ትጅምር ስለዚ ከም ንሪኦ ዘለና ነቲ ኣብ መንጎ ብርሃን ጁላን ወዲ ወረደን ፅቡቅ ዝኾነ ዕርክነት ከም ዘለዎም ኣብቲ ፀገም ኣብ ዘጋጥመሉ ድማ ንከውፅዎ ብዙሕ ጉያታት ክገብሩ ከም ዝፈተኑን
again ኣብዚ ከም ንሪኦ ዘለና TDF reorganization would further quietly rebuild Tigray's military and institutions despite claims of disbandment. Soldiers remain frustrated over fairness. ስለዚ ትኩሉ ኣብ ትግራይ ዘሎ ቀውሲ እውን ኣካል ናይቲ ኩነታት ታደሰ ወረደ ሓደ ካብቲ ናይ ኣወልቲ ዘረባ ኣዘናግዓዮም ኢልዎ እንታይ ማለት እዩ እንተኾነ ሕማቕ ግበር ተዘይገበርካ ድማ ኣብ ካልእ ፎከስ ናይቲ ህዝቢ ናብ ካልእ ከም ዝኸይድ ጌርካ እቲ ሕማቕ እናጋጠመን ክኸይድ ኣሳለጥ እዮም ኢሎሞ እዩ ዝብል ዘሎ ብሓፈሻ ንሪኦ ዘለና ምስ ኢትዮጵያ ሰራዊት ኢትዮጵያን ምስ ብልፅግናን ብቐረባ ይሰርሕ ከም ዘሎ እቲ ታደሰ ወረደ ዝበሃል ኢና ንሪኢ ዘለና እዚ ከዓ ሓደ ካብቲ ዓብ ፀገም ናይ ኣብ ትግራይ ዘሎ ኩነታት እዩ እዚ ዝቕፅል እዩ ካልእ ዘንቀነ ነዚ ሶሻል ሚድያ ዓብይ ኣቓልቦ ረኺቡ ዘሎ ድማ ዝድግፎ ሓይሊ ኣብ ልዕሊ መንግስቲ ኢትዮጵያ ኩናት ንምኽፋት ተዳልዩ ከም ዘሎ ገሊፆም ብኣቶ ኢሳያስ ኣፈወርቂ ዝምራሕ መንግስቲ ኤርትራ ብቐጥታ ዝሕግዞምን ዘተሓብሮምን ዝመርሖምን ምዃኖም ዝነገረሎም ዝተፈላለዩ ተፃባእቲ መንግስታት ኢትዮጵያ ዝኾኑም ዝተፈላለዩ ተፃባእቲ መንግስቲ ኢትዮጵያ ዝኾኑ ሓይልታት ይጠናኽሩ ከም ዘለው ይገልጾም ዘሎም ብነበረ ሓለፍቲ ፀጥታ ክልል ዓፋር ናብ ኤርትራ ተሳጊሮም ዝተጠናኽሩ ዕጡቃት ዓፋር ኣብ ትሕቲ ሰራዊት ግንባር ሓርነት ዓፋር ወይ ድማ እጎግሞ ዝተባሃለ ጉጅለም ዕጡቕ ኮይኖም ናይ ሰራዊት ኤርትራ ዩኒፎርም ለቢሶም ድሕሪ ስልጠና ናብ ኦፕሬሽናት አንጻር ወታደራት ኢትዮጵያ ይዳለው ከም ዘለው ገሊጾምሎም ሰራዊት ግንባር ሓድነት ዓፋር ወይ ድማ እጎግማም ቁጥር አባላቱ ናብ ደረጃ በራጊድ ወይ ድማ ናብ ደረጃ በራጊድ ወይ ድማ 5 ቦጠለኒ ኣዕብዩ ከም ዘሎን ዓጢቆሞ ዘለው ኣጽዋራት ድማ ክሳብ ላውንቸራት ዝበጽሑ ኮይኖምሎም ብወገን ኢትዮጵያውን ስርዓት ኢሳያስ ኣፈወርቂ ንምድምሳስ ተዓጠቁ ዓፋሮት ተሓዊሱም ዝተፈላለዩ ኤርትራውያን ተቃዋምቲ ሓይልታት ከም ዘለው ዝፍለጥ እዮም ውድብ ዲሞክራሲያዊ ህዝብታት ከም ንሪኦ ዘለና ክልል ዓፋር ተጠቂሙ ዓቢ ናብ ኤርትራ ክገብሮ ዝፈተነ ዕግርግር ባክፋየር ገይሩ በሃል እዚ ባክፋየር ድማ ቢግ ታይም ዓብይ ፀላኢ ወይ እውን ዓብይ ሽግር ዘይተፀበኻዮ ሓደጋ ክወጥቀካ ከሎ ማለት እዩ ስለዚ ግዜ እናኸደ ምስ ከደ ሜቢ ድሕሪ ሓደ ዓመት ተፀንሑ እቲ ጉዳይ ድሕሪ ሓደ ዓመት እዞም ሓይልታት እዚኣቶም ኣዝዮም ሓያላት ክኾኑ እዮም and always remember ኢትዮጵያ ፍራጃይል ኣብ ሰንኮፍ ዘላ ሃገር እያ ዓፋር ድማ ከም ሃገር ወይ እውን ከም ህዝቢ ሓያላት ክኾኑ ተኮይኖም ሓያል ወታደራዊ ቅልፅም የድልዮም ነይሩ so this is እዚ ሕጂ መስሪቶሞ ዘለው ንዓፋራውያን ዝበዝሑ ዓፋር ክድግፍዎ ዝኽእሉ እዮም why am I saying this ምክንያቱ ዓፋር ኣብ ውሽጢ ኢትዮጵያ ድያ ዓፋር ካብ ኢትዮጵያ ወፃኢ ናታ ዕድል ድያ ክትውስድ ሓያል ቅልፅም ክህልዋ ክኽእል ኣሎ በቲ ሓደ ኣምሓራ ክንዲ ገለ ቅልፅም ኣሎ ትግራይ ክንዲ ገለ ቅልፅም ኣሎ ኦሮሚያ ከምኡ ስለዚ እቶም ዓፋር ወላ እኳ መፃወቲ ግራት ናይ ኣቦ ኮይኖም ነፍሶም ሓራ ከውፅኡ ዝደልዩ እንትኾኑ ዓፋር ግን ብዓብዩ ናብ ኤርትራ ገለ መግደፎ ኣብ ውሽጢ ኢትዮጵያ ቦትኦም ከውሕሱ እንተኮይኖም ሓያላት ክኾኑ ክኽእሉ ኣለዉ ነዚኦም ዝረኣየ ድማ ርግፀኛ እቲ ናይ ሶማል ዘሎ ክልል ሶማል ንኤርትራ ቴሌፎን ደው ኢሉ ከም ዘሎ ፍሉጥ እዩ በጃኻ ንዓገለ ግበረና ንሕና እውን ክንሕይል ንደሊ ኢና ዝብል ስለዚ ንሻዕብያ እንድሕሪ ተናኺፍካዮ ናብዚ ገይም ናብዚ ረሳዕ ገይም ክትእትዎ እንተጀሚርካ ደን ክትወፅሉ ኣብ ዘይትኽእል ጉዳይ ክትወካ እዩ ሻዕብያ ዝምልምሎም ድማ ኩሉ ግዜ ሓያላት እዩ ምክንያቱ ትክክለኛ ብፍላይ ኣብ ደባይ ውግእ እዚ ናይ ሓሪምካ ኣድቢኻ ምህራም ንሻዕብያስ መን ይከሓልፍ ናይ 30 ዓመት ተመክሮ ኣለዎ ስለዚ ኣብ ናይ ደባይ ተቃቃልሲ ንሻዕብያ ክወዳደሮ ዝኽእል ሓይሊ የለን ኣብቲ ናይ ፊት ንፊት ግንባራት ተኺልካ ትዋጋሉ ብዝሒ ከምኡውን ቴክኖሎጂን ካልእን ስለ ዘድልየካ ምናልባት ካብኡ ናብኡ ከም ድሌትካ እውን ሻዕብያ ክሳብ ሕጂ ንሻዕብያ ክስግእ ዝኽእል ሓይልስ ኣይተረኣየን ኣብዚ ናይ ደባይ ተዋጋእቲ ከመይ ጌርካ ንገጅብ ፀላኢ መሓውራቱ ተፍርሶ ግን ሄይ ኣኺሉ ዝፈስስ ተመክሮ እዩ ዘሎ ኣብ ሃገርና ብኤርትራ ዘካየደ ይኹን ኣብ ካልእ ኩሉ ዓይነት ቃልስታት ስለዚ በዓሉ ኣብይ ኣሕመድ ዘይትንከፍ ስለ ዝተንከፈ እዛ ጉዳይ እዚኣ ንድሕሪ ክመልሳ ክኽእል ኣይኮነን ምናልባት ከምዛ ናይ 2018 ፍሉይ ኣጋጣሚ ብዓቢ ዘይኮነ ብካልእ ከምኡ እንተተፈጢሩ እቲ ኩነታት ዝቕየረሉ መድረክ ክህሉ ክእል ይኸውን እዩ ኣብዚ ሓንቲ ዘረባ ኣላ ብኣ ጌርና ንሰግሮ ኢና ነዚ ኤርትራን ዝተመዛበለ ህዝቢ ናብ ቦትኡ ተመሊሱ እዩ ክብል ኣቦ እምበር ውድብ ሕወሓት ደብረፅዮን ገብረ ሚካኤል ሎሚ ኣብ ዝሃቦም መግለፂ ሓቢሩ ሓረስታይና ካብ ዝሓለፈ ዓመት ብዝሐሸ ናብ መረበቱ ብምምላስ መሬቱ ሓሪሱ እዩ ዝበለ ደብረፅዮን ኣብ ዙርያ እዚ ኣዘራራቢ ኮይኑ ዘሎ ፅምዶ ዝበሃል ምንቅስቃስ ኣድሂቡ እውን ቃል ሂቡ ኣሎ ፌደራል ዝተሓሰሙ ዕርቀ ሰላም እዩ እቲ ሕዚ ዝግበር ዘሎ ናይ ህዝብን ህዝቢ ርክብ ዝበለ ኣቦ እምበር መንግስቲ ፌደራል ኣሕዋት ህዝቢ ብዘራኸበ ርክብ ምኹራይ ልክዕ ኣይኮነን ኢሉ ኣብ ዘረብኡ ብወገን ኤርትራን ሰላም ዘሎ ምላዓሊ እውን ንኢዱ ኣሎ እዚ መግለፂ ፅብፁ ፍቃድ ካብ ዝረኸቡ ትካላት ሚድያ ሓደ ካብ ኣነስ ቀሪብን ኣሎ እዚ ሚድያ እዚ ኣብ ዛዕባ ትግራይ ፅቡቅ ነገር ደይ ዛረብ ዝነበረ እዩ ኣደኖ ብዙሕ ግዜ ኣብ ዛዕባ ኤርትራ
ኤርትራ ትጽምዶ ኩሉ ግዜ ብሕማቅ ዝገልጽ ዝነበረ ግን ኣብ መወዳእታ እቲ ጉዳይ ካብ ግዜ ናብ ግዜ ተቐባልነት እናረኸበ ይኸይድ ስለ ዘሎ ዝበሃል ነገር የለን ብፍላይ ብወገን ትግራይ ለንቀነ ዕብይ ዝበለ ዶክመንታሪታት ብዛዕባ ጽምዶ እውን ክገብሩ ይርኢ ኣለኹ ትግራይ ትግርኛ ዝበሃል ዝነበረ ሓይሊ ኣዳኺሞም ክገዝኡ ይደልዩ ስለ ዘለዉ ንመጻኢ ወለዶታት ትግራይን ኤርትራን ምቹ ዝኾነ ባይታ ክፈጥሩ ዕድል ዝፈጠረ ስለዚ ካብ ኤርትራ ንምሃሩ ነገር ኢና ካብ ትግራይ ከዓ ዝምሃሩ ነገር ኩሉ እናተመጋገርና ገባር ትግራይን ገባር ኤርትራን ዕድመ ርክቡ እናተናኸሰ ኣደዳ ናይ ውሽጥን ናይ ደገን ጦርነት ቤተ ፈተና ኮይኑ ክነብር ይውሉን እዚ ጽምዶ እዚ ልዕላውነትካን መንነትካን ታሪኽካን ቀጻሊ ወለዶትካን ክተውሕሰሉ ብዝኽእል መንገዲ ብሰንኪ ድልኽ ብሰንኪ ስረ ኣብ ኩናት ተኣትዩ ብድሕሪ ፀኒሕካ ከዓ መፍትሒ ስለ ዘይተገብረሉ ስርዓት ብልፅግና መፅኡ ከዓ ኢትዮጵያ ይትውስኖም ኩሎም መድዓኒት ውሳነታት ትግራይ ዘግለለ ከም ንሪኦ ዘለና ናይ ብሓቂ ፅቡቕ ዝኾነ ሓበሬታ ንህዝቢ ንምንቃሕ ካልእ ብወገን ኣምሓራ ናይ መወዳእታ እዚያ ኣብዚያ ለንቀነ ካብኣ ተበገሰ ድማ እዚ ናይ ኣብ መንጎ ትግራይን ኣምሓራን ኤርትራን ዝተገበረ ጽምዶ ምስ ረኣዩ ላለባቸው አይገነዘቡም አንደኛውን በሌላኛው ላይ በማስነሳት የሀገር ውስጥ የፖለቲካ ችግሮቻቸው መፍትሄ አድርገው ያቀርቡታል ብዙ ጊዜ ማለት ነው የሪጂናል ሴኩሪቲ ጉዳይ አሁን የአማራ ህዝብና የኤርትራ ህዝብ ጉዳይ የሴኩሪቲ ጉዳይ ሆኗል ሪሌሽንሺፕ የባህል የታሪክ የእምነት እነዚህ ትስስሮች ብቻ አይደለም አሁን የሆነው የሴኩሪቲ ጉዳይ የሰርቫይቫል ጉዳይ የዛሬ ብቻ ሳይሆን የሎንግ ተርም የአብሮነት ጉዳይ ስለዚ ህዝቢ ኣምሓራ ኣብዚ ጽምዶ ብቐጥታ ክስለፍ ከም ዘለዎን ምስ ህዝቢ ኤርትራ ምስ ኩሎም ኣብቲ ጽምዶ ዘለዉ ኮይኑ ክሰርሕ ከም ዘለዎ ምክንያቱ ናይ ዞባዊ ርግኣትን ሰላምን ዶናልድ ትራምፕ ዘገድሶ እንድሕር ኮይኑ ቀዳምነት ናቱ ድማ እሱ እንተኮይኑ ርግኣትን ሰላምን ኣብቲ ዞባ ምስ ከምፅኡ ዝደልዩ ሓይልታት ብሓደ ክንስለፍ ኣለና በይንና ተነፂልና ክንከይድ ኣይንኽእልን ኢና ኣብ ትሕቲ መርሕነት ናይ ኤርትራ ድማ እንድናይ አስገዳጅ የሆነ አዲስ መንገድ ቻርት እንድናረግ የምንገደድበት ናይ ብሓቂ እዚ ኣገዳሲ እዩ ሕጂ ኩሉ እዚ ንሪኦ ዘለና ደማሚርና ኣብ ጉዳይ ናይ ኤርትራና ከመለስ ኢና ምክንያቱ ንዓና ኣብ መወዳእታ ናይ ዓድና ስለ ዝኾነት ዘገድስ እስከ ቅድም በቲ ፖለቲካ ክንጅምር ነገራት ቀፃሊ ኣብዚ ነናትና ርእይቶ ንቐምጠሉ ኣካይዳና ተሓሳስባና ንፋት ተፈላለየ ክበሃል ይኽእል እዩ ብሕፅር ዝበልሕ ኣብ ገሊኡ ከዓ ናይ ብሓቂ ከም ማግኔት ኮይኑ ትስሕበና እታ ሃገርና ኣላ እንደ ኤርትራ ግን ሓደ ነገር ከ ኣሎ ኩሉ ግዜ ከም ቀፃሊ ሲ ዋላ ብጣዕቲ ትሰማዕ ዋላ ትሰማዕ ሲ ኖ ኩሉ ግዜ ግን ክትዛረብ ክትክእል ኣለካ ዝብል ሞር ንዓኻ ክረዲት ትህቦ እሞ ሕጂ ታሕተና ባኻ ክሳብ ሕጂ ንዕልል ኣለና ከመይ ኢልና ጽቡቅ ኣለና ሻሂ ቡን ጎዲሎ ወጣ እምበር ጽቡቅ ኣለና ከመይ ኢልና ንዛረብ ዘለና ዓሻ ሕተልያ ከይትኸውን እንታይ ኮይና ኢና ደ ተባእስና ክሳብ ሕጂ እንታይ ይመስለካ እቲ ሕማቅ ልምዲ ኮይኑ ብዚ ናይ ኤርትራ ኩሉ ግዜ ብፖለቲካ ተወሪድና ኢና ጠብዓ ሙሉ ህይወትና ፖለቲካ ኣትሊስት ዝወለዶና ካብ ንውለድ ጀሚርና ኩሉ ነገር ምስ ፖለቲካ ስለ ዝተሓሓዝ ውሽጢ ፖለቲካ ከማን ኣይኮነን እቲ ኩነታት ናይ ሃገርና እቲ ኩነታት ናይ ህዝብና ዘለናዮ ናብራ ብኡ ስለ ንዋሓጥ ኦቨርዌልሚንግ እዩ ስለዚ ካብኡ ወፂእካ ክትሓስብ ካብኡ ወፂእካ ናብራ ክትገብር ዘሎ እታ ኮንቨርሴሽን ኣብ ናይ ዳንኤል ተክላይ ከድኩም ስምዕዋ ኣብ መንጎ ሳልሕ ቃዲ ጆሃርን ዳንኤል ተክላይን ዝተገበረ ኮንቨርሴሽን እዩ ስለዚ ከምዚ ዓይነት ኮንቨርሴሽን ዝርርብ ኣብ መንጎ ዝተፈላለየ ፖለቲካዊ ኣተሓሳስባ ዘለና ግን ሓንቲ ሃገር ኤርትራ ትበሃል እያ ዘላትና የማንን ፀጋምን ዘሎ ኩሉ ንኤርትራ እዚ ይሕሻ ዝብል እዩ ኤርትራ መለክዕታት ክህልወና ክህላሎ ኣለና እውን ኩልና ኣብቲ ናይ ህዝቢ ኤርትራ ሓድነት ህዝቢ ኤርትራ ታሪክ ህዝቢ ኤርትራ ቃልሲ ህዝቢ ኤርትራ ኣብቲ መሰረታት ዝርዕም ሰብ ፖለቲካዊ ሕርያናቱ ፍልይ ዝበለ ምስ ዝኸውን ኤርትራውነቱ ክትክሕዶ ይትኽእልኒ ኢኻ ስለዚ ኣብይ ኣሕመድ ኣበጊስዎ ዘሎ ድፊት ንብዙሕ ሕጂ ብሰንኩ እዮም ተራኺቦም ይብለኩም ኣለኹ ናይ ኣቢ ድፊት ግን ዓብይ ፅባቐ ይፈጢሩና ዘሎ ምክንያቱ ነታ ሃገር ከጥፍእ ይደሊ ስለ ዘሎ ፖለቲካዊ ኣፈላላይ ናትና ልክዕ ከምዘን ጠለበዱ ንሓድሕደን ዝበኣሳ ዘለዋ ነብሪ መፅኡ ግን ካብን ሓንቲን ክበልዕ ወይ ንክልተን ክበልዕ ዝኽእል
እቲ ኩነታት ሃገርና ምስ ሓዝና ኢና ብዛዕባ ፖለቲካ ክንዘራረብ ዘለና ሃገርካ ከጥፋኣካ ዝብል ዓይል እናሃለወ ብዛዕባ ካልእ ምዝርራብ ግን ጣቋ ዘለዎ ነገር ከም ዘይኮነ ኢና ንርኢ ዘለና ካብኡ ሰጊርና ቢንያም ክለብ ናቱ ኣነፂሩ ኣሎ ክለብ ሓንቲ ካብ ኢንተርማርሼ ወፂኡ ሕጂ ምስ ኤንኤስኤን ትበሃል ክለብ ክፃወት ምዃኑ ኣብ ባርሴሎና ዝመደበራ ናይ ስዊስ ግን እቲ ስፖንሰራት ናታ ናይ ስዊስ እዮም ስለዚ እታ ካምፓኒ ኣክቹሊ ኣብ ስዊስ እያ መበቆላ ግን ኣብ ኦፐሬሽንስ ናታ ኣብ ባርሴሎና ይከውን ስለዚ ሄይ ወዲ ዓድና ኮይኑላ ኣብ ስዊስ ማለት ቢን ወዲ ኤርትራ ታጋንታው ናይ ስዊስ ያ ግን ኣብ ባርሴሎና ቤዝድ ያ ይብሉ ኣለዉ and as we can see very successful company ጽቡቕ ዝኾነ ባጀት ዘለዋ ካምፓኒያ ታትካል ንሱ ኣትይዋ ዘሎ ምክንያቱ ኢንተርማርሼ ብዙሕ ግዜ ናይ ባጀት ፀገም ናይ ቁጠባ ፀገም ነይርዋ እዚኣ ግን ደሓን ዝኾነ ቁጠባ ዘለዋ እያ ስለዚ ተስፋ ንገብር እታ ባጀት ናታ ክሳብ 20 ሚልዮን ዶላር ክበፅሕ ከም ዝኽእል ንዓመት ነዛ ትመፅእ ዘላ ዓመት ናይ ስፖርት ዓመት ማለት እዩ እዚ ከዓ ባጀት ኣገዳሲ እዩ ምክንያቱ ፅቡቅ ንፋዕ ተፃወቲ ክህልዎ ካልእ እውን እቲ ኣምቢያንስ ናይቲ ክለብ እውን ፅቡቅ ክኸውን ተስፋ ንገብር እዛ ክለብ እዚኣ ድማ ንቢንያም ከምታ ኢንተርማርሼ ዝሃበቶ ዕድላት ካብኡ ዝበለፀ ዕድላት ካብ ኣብ ልዕሊ እቲ ቀደም ዝነበሮ ናብ ዝበለፀ ንክኸይድ ኣፍ ደገ ንክትከፍተሉ ተስፋ ንገብር ቢንያም ምስቶም ክለቡ ተረኺቡ ከም ትሪእዎ ዘለኹም መኒቲ ዘላልዮ ዘለኸ ኩዕሶ እግሪ ትፈልጡ Andres Iniesta ናይ ባርሴሎና ናይ ስፔን ሱፐርስታር ዝነበረ እዩ it's just incredible I think ከምዚ ትሪእዎ ዘለኹም ኣናውንስመንት ገይሮም ኣለዉ ባርሴሎና ናይ ስፖርት ክለብ ብምዃና ድማ ዝያዳ ኣብ ስፖርት ዓለም ኣቓልቦ ናይ ዓለምና ንኽረክብ ንቢንያም እውን ዝበለፀ እዩ ቢካዝ ባርሴሎና ትፈልጥዎ ኢኹም very very ናይ ቱሪስቲክ ቦታ ናይ ስፖርት ናይ ኢቨንትን ናይ ካልቸርን ቦታ እዩ ስለዚ he's in the right place ይብል ኣነ ብናተይ ንቢንያም ድማ ቀዳዊኻ ይግበሮ ከምኡውን ሚኪያስ ናብ ሓንቲ ክለብ ዓባይ ኣብቲ ናይ ንኣሽቱ ክለብ ተሰጋጊሩ ከም ዘሎ ዝገልፅ ሓበሬታ ርየ ነይረ ዜና ፅቡቕን እዩ ዝኸውን ዘሎ ስለዚ ንሕና ድማ ፅቡቕ መምስራህና ኩሉ ግዜ ኣጆኹም ደቂ ኤረይ ገስግሱ ክንብሎም ኢና ንደሊ ምክንያቱ ኣብ መወዳእታ ዓወት ናይ ደቂ ኤርትራ ኢና ክንርኢን ክንሰምዕን ንደሊ ካልእ እንታይ ኣለና እምበሃር ከም ወትሩ ናይ ሎማ ኣርስቲ ኣብዚ ክውድየ ፕሊስ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልና ናይ ሎማ ኣርስቲ ኣብዚ ክንገትፈኩም ኢና ኣብ ካልእ ኣርስቲ ክሳብ ንራኸብ ምናልባት ከም መሰናበቲ ሓንቲ ደርፊ ክጋብዘኩም እየ ንሳ ድማ ዌር ኢዝ ዛት ሶንግ ድሓን እዚኣ ክገብረልኩም እየ እዚኣ ተሓይሽ ልበይ ዝምነዮ ሕልመ